እንታይ ኣሎ ሓድሽ ነገር? ብዛዕባ እንታይ እዩ? ብዛዕባ እመትን ሽመንድን እምበር። ኦይ፣ ናይ ሽመንዲ ዲኻ? ናይ ሽመንዲ ሲ ተወዲኡ እንታይ ግድኻ? ኣነ ሽመንዲ ኣነ ብህይወት ከለኹ ኣብ መሬት እንትርፎ ኣነ ንመመት ዝምርዓዋ ፍጹም ሰብ የለን እዩ ዝብል ዘሎ። ዋ። ወ። ብኸመይ ከምኡ ትብል ኣለኻ? ኣንታ እሱ ድበሎ እየ ዝደግመልካ ዘለኹ። ኣብዚ ዓዲ ርሓ እዩ ሓቀይ። ኣዚኹም ኢኹም ተምልኹ። ወሓቅኻ። ዓቢ ንእሽተይን ወዳን ጓላን ሽመንዲ፣ ሽመንዲ፣ ሽመንዲ እያ ትብል። ኣዝዩ ፍቱው እዩ። እንታይ ዘፍቱ ኣለዎ? እንታይ ከ ዘጽልእ ኣለዎ? ሓወይ ሓፍተይ በሃላይ እዩ። ከይተንከፍካዮ ኣይትንከፍን። ተምጺኡ። ኣነ ሰብኣይ እየ ዝብል ኣብ ቅድሚ ይጸንሕ። ዋዋ፣ ኣዚኻ ኢኻ ትኣምነሉ። ሓቂ ሓይሽ ኣምነሉ እየ። ንስኻን ከምዚ ከማኻ ዝኣመሰሉ ሕልኩሳትን ክትኣምንሉ ትኽእሉ ኢኹም። ኣነ ግን ሕዱር እየ። ከርእየካ ድማ እየ። ክሳዱ ቆሪጸ ኣዋድቓ ገረብ ክብሎ። ይደልወ። ዋይ፣ ደይ ውላድካ ዘይቅበጽ ኮይኑ እምበር፣ እንታይ እሞ ክንገብር? ኣንቲ ብዙሕ ኣይዛረበይ፣ ብዙሕ ኣይዛረበይ። ዓዲ እኮ ዕንቋይ እዩ ደመሓደርና። እሱ ሌላን ጉሌላን የብሉን። እሱ እዩ ዘርዓይ ዝኾነልና ኢሎም መሪጾምኒ። ዶ? እወ። ኣነ ኸኣ ናይ ስድራ ይብል፣ ናይ እከለ ይብል፣ ንኹሉ ብመዓረ እንዳረኣኹ ኣብዚኣ ዳጒነዮም ኣለኹ። ሕጂ ኸኣ ከም ሰብ ከተኸፈልኪ ጽቡቕ። በስመ ኣየለን፣ ኣብ ወወልድ ኣብዚኣ ወመንፈስ ክሕጎም እየ። ቅዱስ። ካባና ካብ ወለድኻስ ክትክፈል? ተስቑ። ኣታ ከመይ ክደሮ? ትስቑ እንዳ በሊ፣ ስቑ እንዳ በሊ። ኣንቲ ስቑ እንዳ በሊ። ኣደ፣ ካብ ሕጊ ውጻእ ኢኻ ክትብለኒ ኣለኻ። ኣነ ኸኣ ካብ ሕጊ ይወጽእን እየ። እንድሕር ሸጊርኩም ከኣኒ፣ እ? ንሕጂ እሞ ክፈልዮም፣ እቲ ካልእ መዓልቲ ደሓን ይጸገሙልኩም። ዋይ! ሽመንዲ እንዶ ኣይኮንካን? ልክዕ ኣለኻ ሽመንዲ። ግርም፣ ናብ ዘምጻኒ ክኣቱ። ደንጒኻ እኳ። ማመት ሕጽይተይ ምዃና ትፈልጥ ኢኻ። እፈልጥ እወ። እሞ፣ ሕግን ወግዕን እንዳባ ትፈልጥ ሰብ ተኾይንካ ደኣ ከመይ ቢልካ ኢኻ ምስ ሰይቲ ሰብኣይ ትብዕልግ ዘለኻ? ስራሕና መታን ክንሰርሕ ሓጺር መልሲ ክህበካ እየ። Eritrean Gabla TV.